ሰላምን ጥዕናን ንዓኻትኩም ይኹን። ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሓሙስ 23 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ፕሬዚደንት ኢሳያስ ኣፈወርቂ ካብ ፕሬዚደንት ዚምባብወ ዝተላእከ መልእኽቲ ተቐቢሎም። ዲጋ ከርከበት ትሕተ ባይታዊ ማይ ንምህብ ልምዓት ጀራዲን ዓቢ ድርኺት ከም ዝፈጠረት ተሓቢሮም። ኤርትራዊ ማሕበረ ኮማት ስዊዘርላንድ፣ ሽወደን፣ ኣሜሪካን ቀጠርን ዝተፈላለየ ንጥፈታት ኣካይዶም። ኢራን ብመጻብቦ ሆርሙዝ ክሓልፋ ንዝፈተና ክልተ መራኽብ ኣብ ትሕቲ ቁጽጽር ከም ዘእተወት ኣፍሊጣ። ኣምባሳደራት ኤውሮጳዊ ሕብረት ንዩክሬን ወለድ ዘይብሉ 90 ቢልዮን ዩሮ ልቓሕ ንምሃብ ንዝወፀ እማመ ኣጽዲቕዎ። ደቡብ ኮርያን ቪየትናምን ኣብ መዳይ ኒክሌሳዊ ጸዓት፣ ቴክኖሎጂን ጸጥታን ምትሕብባር ንምድንፋዕ ተሰማሚዐን። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ትማሊ 22 ሚያዝያ ኣብ ሰዓታት ምሸት ካብ ፕሬዚደንት ዚምባብወ ኤመርሰን ዋናንጎ ዝተላእኸ መልእኽቲ ተቐቢሎም። እቲ ልኡኽ ፕሬዚደንት ምናንግዋ ኣምባሳደር ዶክተር ኢማኑኤል ቡልካኒ ሒዝዎ ዝመጸ መልእኽቲ ዚምባብወ ዘይቀዋሚት ኣባል ባይቶ ጸጥታ ውድብ ሕቡራት ሃገራት ንኽትምረጽ ደገፍ ኤርትራ ዝሓትት እዮም። ኣብቲ ኣብ ኣዳራሽ ደንደን ዝተኻየደ ርክብ ፕሬዚደንት ኢሳያስ ኣፍሪቃ 60 ሚእታዊት ዝግመት ዕቑር ባህርያዊ ሃብቲ ዓለም እትውንን ኣህጉር ብምዃና፣ እዚ ሃብቲ እዚ ብጥረ ንሰደድ ክኸይድ ከም ዘይብሉ፣ ናይ ክብሪ ወሰኽ ንኽህልዎ ድማ ተመስሪሑ ንሰደድ ክበቅዕ ከም ዝግባእ ኣገንዚቦም። ፕሬዚደንት ኢሳያስ ኣፈወርቂ ኣስዒቡ፣ ኣፍሪቃ ከምኡ ንኽትገብር እንተዘይበቂዓ፣ ካብ ሽግራታ ክትናገፍ ከም ዘይከኣል ብምንጻር፣ ኣህጉር ኣፍሪቃ እቲ ዝግባእ ቦታኣ ንኽትሕዝ ሃገራታ ብሓባር ክሰርሓ፣ ከምኡውን ሓድሕዳዊ ምሕዝነትን ምትሕብባርን ከደልድላ ጸዊዑ። ኣምባሳደር ዶክተር ኢማኑኤል ቡልካኒ ንኣገልግሎት ዜና ኤርትራ ኣብ ዝሃቦ ሓበሬታ፣ መልእኽቲ ፕሬዚደንት ምናንግዋ ናብ ፕሬዚደንት ኢሳያስ ድሕሪ ምብጻሕ፣ ንክልቲአን ሃገራት ኣብ ዘገድስ ጉዳያትን ምትሕግጋዝን ከም እተዘራረበ ገሊጹ። ኣብ መጻኢ ቀጻሊ ርክባት ንምክያድ ብክልቲኡ ወገን ድልውነት ከም ዘሎ ድማ ኣረጋጊጾም። ኣብቲ ርክብ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ተረኺቡ ነይሩ። ናብ ካልእ ዜና ምስ እንሰግር፣ ዲጋ ከርከበት ትሕተ ባይታዊ ማይ ብምህብታም ልምዓት ጀራዲን ንኽሰፍሕ ከምኡውን ምህርቲ ብዓይነትን መጠንን ክብ ንኽብል ድርኺት ከም ዝፈጠረት ተሓቢሮም። ወኪል ኤሪና ቀዳው ተወልደ ንዘዳለዎ ጸብጻብ ዳናይት ተስፋዝጊ ከተቕርቦ እያ። ዲጋ ከርከበት ጽፍሓውን ትሕተ ባይታውን ትሕዝቶ ማይቲ ከባቢ ብምህብታም ንዝካየድ ልምዓት ጀራዲን ዓቢ ድርኺት ከም ዝፈጠረት ሓረስቶትን ሰብ ሞያ ሕርሻን ሓቢሮም። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ከርከበት ኣቶ ነገደ ገብረኣብ ኣብ ዝሃቦ ሓበሬታ፣ ኣቐዲሙ ኣብ ገማግም ሩባታት ከርከበትን ሳዋን ብውሱን ደረጃ ልምዓት ጀራዲን ይካየድ እኳ ተነበረ፣ ብሰንኪ ዋሕዲ ትሕተ ባይታዊ ማይ ዝተሰናኸሉ ሓረስቶት ከም ዝነበሩ ብምዝካር፣ ምስ ምህናጽ ዲጋ ከርከበት ግና በኺሩ ዝጸንሐ ጀራዲን ክለምዕን ብርኩት ምህርቲ ክሕፈሶን ከም ዝጀመረ ኣረዲኡ። ዛጊት 650 ሄክታር ንመስኖኣዊ ሕርሻ ዝለምዕ ከባቢታት ከም ዘሎ ዝጠቐሰ ኣቶ ነገደ፣ ዲጋ ከርከበት ኣብ ርእሲ እቲ ኣብቲ ፕሮጀክት ፈጢራቶ ዘላ ለውጢ፣ ልምዓት ጀራዲን ክሰፍሕ ከምኡውን ምህርቲ ብዓይነትን መጠንን ክብ ንኽብል ዕድላት ከም ዝኸፈተት ገሊጹ። ኣልማዕቲ ጀራዲን ብወገኖም፣ ቅድሚ ዲጋ ከርከበት ምህናጻ ንልምዓት ዝኸውን ማይ ንምርካብ ኣዝዩ ዓሚቕ ዒላታት ክኹዕቱን ከቢድ ወጻኢታት ክገብሩን ይግደዱ ምንባሮም፣ ብሰንኪ ዋሕዲ ማይ ድማ ተስፋ ቆሪጾም ካብ ልምዓት ዝተሰናኸሉ ከም ዝነበሩ ብምሕባር፣ ዲጋ ከርከበት ተሃኒጻ እኹል ትሕዝቶ ምስ ኣዋህለለት ግና ማይ ብቐረባ ክረኽቡ ብምብቅዖም ምህርቶም ብዝተዓጻጸፈ ዘዕብይሉ ባይታ ረኺቦም ከም ዘለዉ ሓቢሮም። ናብ ካልእ ዜናዊ ጸብጻብ ምስ እንሰግር ድማ፣ ኤርትራዊ ማሕበረ ኮማት ኣብ ስዊዘርላንድ፣ ሽወደን፣ ኣሜሪካን ቀጠርን ዝተፈላለየ ንጥፈታት ኣካይዶም። ከካብ ቦትኡ ንዝበጽሓና ሓበሬታ ጋዜጠኛ ኣርሴማ ኣስመሮም ብመልክዕ ጸብጻብ ኣወሃሂዳቶ ኣላ፣ ስዒቡ ክቐርብ እዩ። በዚ መሰረት፣ ኤርትራውያን ነበርቲ ባዝል፣ ሉጋኖ፣ ሉዘርንን ጀነቫን ስዊዘርላንድ፣ መደባት መኸተን ልምዓትን ንምዕዋትን ተራኦምን ኣበርክቶኦምን ንምዕዛዝን ዝዓለመ ህዝባዊ ሰሚናራት ኣካይዶም። ሓላፊ ህዝባውን ኮማውን ጉዳያት ኣቶ እስማዒል መሓመድ ኑር፣ ኣብ ኤርትራ ብመትከል ርእሰ ምርኮሳ ማሕበራዊ ኣገልግሎታት ንምስፋሕን ቁጠባዊ ሓርነት ንምርግጋጽን ዝካየድ ዘሎ ልምዓታዊ መደባት፣ ኣብ መነባብሮ ህዝቢ ብሓፈሻ፣ ኣብ ርሑቕ ከባቢታት ድማ ብፍላይ ፈጢርዎ ንዘሎ መስተርሆ ኣመልኪቱ ሰፊሕ መግለጺ ሂቦም። ውዳበ ቀንድን መሰረትን ናይ ኩሉ መደባትና እዩ ዝበለ ኣቶ እስማዒል፣ ኣብ ወጻኢ ዝነብሩ ዜጋታት ኣካል ናይቲ ዝትግበር ኩልንትናዊ ሃገራዊ መደባት ንክኾኑ ንቕሓቶም ኣበሪኾምን ሓድነቶም ኣስጢሞምን ኣብ ምሕያልን ምስፋሕን ውዳበታት ኣተኲሮም ክሰርሑ ብምዝኽኻር፣ ፕሮጀክት ኣሕዳሪት ቤት ትምህርቲ ኣቑርደት ንምዕዋት ንዝገበርዎ ኣበርክቶ ሞጒሱ። ተሳተፍቲ ብወገኖም፣ ጽፉፍን ስሉጥን ቆንስላዊ ኣገልግሎት ንምርግጋጽ ተኣታትዩ ንዘሎ ኣገባብ ስራሕ ብምምጓስ፣ ንዝያዳ ኣድማዕነት ጎስጓስ ክግበረሉ ተላብዮም። እዚ ከምዚ ኢሉ እንከሎ፣ ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ መሓመድ ዓሊ መሓመድ ስዒድን ሓላፊ ቆንስላዊ ጉዳያት ኣቶ የማነ ኣበራን ንነበርቲ ከተማ ኡምዮ ሰሜን ሽወደን ኣብ ዝገበርዎ ሰሚናር፣ ቀንዲ ኣተኩሮ ውዳቤታት ራብዓይ ግንባር ምድልዳል ኤርትራዊ ኮማትን ምሕያል ሃገራዊ መደባትን ከም ዝኾነ ብምግላጽ፣ ኩለን ውዳቤታት ብዕቱብ ክሰርሓሉ ኣዘኻኺሮም። ንሳቶም ኣስዒቦም፣ ቆንስላዊ ኣገልግሎት ንምሃብ ዝተኣታተወ ኣገባብ ኣሰራርሓ ርኡይ ፍታሕ ኣምጺኡ ከም ዘሎ ብምጥቃስ፣ ሓሓሊፉ ዝረአ ሕጽረታትን ብድሆታትን ንምቅላል ሽማግለ ከተማታት ንዝገብርኦ ዘለዋ ምትሕግጋዝ ሞጒሶም። ብኻልእ ወገን፣ ሃገራዊ ሽማግለ ኤርትራውያን ኣሜሪካውያን ዞባ ማእከላይ ምዕራብ ሕቡራት መንግስታት ኣሜሪካ ብ18 ሚያዝያ ዓመታዊ ዋዕልኡ ኣብ ከተማ ቺካጎ ኣቃኒዑ። ኣብቲ ካብ 13 ከተማታት ዝተወከሉ ኣባላት ዝተሳተፍዎ ዋዕላ፣ ኣብ 2025 ዝተሰላሰለ ውድባዊ ንጥፈታት ብምግምጋም፣ ውጥን መደባት ስራሕ 2026 ድሕሪ ምሕንጻጽ፣ ፈጻሚ ጉዳያት ኤምባሲ ኤርትራ ኣብ ኣሜሪካ ኣቶ ብርሃነ ገብረሂወት፣ ሰለስተ ተግባራት ፖለቲካዊ ስራሕ ህዝባዊ ግንባር ብዝብል ኣርእስቲ ሰፊሕ ትምህርቲ ሂቦም። ተሳተፍቲ ኣብ መወዳእታ፣ ትግባረ መደባት ስራሕ 2026 ኣብቲ ትምህርቲ ምርኩስ ዝገበረ ክኸውን ተማሕጺኖም። ብዘይካዚ፣ ኤርትራውያን ነበርቲ ኣዶውሓ ቀጠር፣ ክብርታትና ድርዕና ብዝብል ቴማ፣ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ነቲ ዕለት ብዘንጸባርቕ ምዕሩግ መሰናድኦታት ጸንቢሎም። ብ17 ሚያዝያ ኣብ ዝተኻየደ ጽምብል፣ ኣምባሳደር ኤርትራ ኣብ ቀጠር ኣቶ ዓሊ ኢብራሂምን ኣደ መንበር ሃማደአን ንታሪኻዊ ተራ ደቂ ኣንስትዮ ኤርትራ ኣብ መስርሕ ቃልሲ ንናጽነት፣ ምኽባር ልኡላውነትን ህንጸት ሃገርን ድሕሪ ምግላጽ፣ ከምቲ ብቓልሳ ማዕርነታ ዘረጋገጸት፣ ኣብ ዝተፈላለየ ጽላታት ዝሰላሰል ዘሎ መደባት ንምዕዋት ውፉይ ኣበርክቶ ተካይድ ከም ዘላ ገሊጾም። ነመስግነኪ ኣርሴማ ኣስመሮም። ኣብ ንኡስ ዞባ ዓዲ ቀይሕ ትሕዝቶ ሃገራዊ ባንክ ደም ንምስሳን ዝዓለመ ጎስጓስ ብ21 ሚያዝያ ንሲቪል ሰራሕተኛታት መንግስትን ግንባርን ካልኦት ማሕበራትን ተዋሂቦም። ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃም ኣብ መግለጺ፣ ብዝትካእ ደም ዘይትትካእ ህይወት ነድሕን ብዝብል ቴማ፣ ሕጽረት ደም ኣብ ሆስፒታላት ንምፍታሕ ሰፊሕ ወፍሪ ይካየድ ከም ዘሎ ገሊጾም። ኣቦ ወንበር ማሕበር ወለንታውያን ለገስቲ ደም ኣብቲ ንኡስ ዞባ ኣቶ ኪሮስ ገብረማርያም ብወገኑ፣ ደም ምልጋስ ህይወት ምድሓን ከም ዝኾነ ብምጥቃስ፣ በብእዋኑ ዝውደብ ጎስጓሳት ነዚ ንቕሓት እዚ ንምስራጽ ከም ዝኾነ ሓቢሮም። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ ሓደጋ ወዝቢ ስለ ዝኾነ ዘድሊ ደም ዓቂብካ ምጽናሕ ኣዝዩ ወሳኒ ከም ዝኾነ ብምግላጽ፣ ኩሉ ኣካል ሕብረተሰብ ክሳተፎ ተማሕጺኖም። ተሳተፍቲ ብወገኖም ከምዚ ዓይነት ጎስጓሳት ክህልዎ ተላብዮም። ኣብ ሓጋዝ ንቕሓትን ኣፍልጦን ወለዲ ኣብ ናብዮት ኣእምራውን ምዕባላውን ስንኩላን ንምዕባይ ዝሕግዝ ስልጠና ካብ 18 ክሳብ 22 ሚያዝያ ንልዕሊ 100 ወለዲ ተዋሂቦም። እቲ ብምውህሃድ ማሕበር ኣእምራውን ምዕባላውን ስንኩላንን ጨንፈር ሚኒስትሪ ጥዕና ዞባ ዓንሰባን ዝተወደበ ኣብ ድሕነት፣ ኣጠቓቕማ ዓይኒ ምድሪ፣ ኣገባብ ኣመጋግባ፣ ስነ ምግባር፣ ጸወታ፣ ጽሬትን ኣለባብሳን ዘተኮረ ስልጠና፣ ምስ ኣእምራውን ምዕባላውን ስንክልና ዝነብሩ ዜጋታት ጥዕንኦም ተሓልዩ ኣፍረይቲ ዜጋታት ንክኾኑ ዕድላት ንምፍጣር ዝዓለመ እዩ። ኣደ ወንበር ማሕበር ኣብ ዞባ ዓንሰባ ወይዘሮ ገነት ሃብተ፣ ምስቲ ስንክልና ዝነብሩ ቆልዑ ወለዶም ዘየስተብህሉን ኣቓልቦ ዘይገብርሉን ንጥፈታትን ድሌታትን ንምርዳእ ዝሕግዝ ስልጠና ንወለዲ ብቐጻሊ ክወሃብ ከም ዝጸንሐ ብምጥቃስ፣ ወለዲ ብዝቐሰምዎ ስልጠና ግቡእ ኣተኣላልያ ብምዝውታር መጻኢ ደቆም ከውሕሱ ተላብያ። ኣብ ንኡስ ዞባ ሓጋዝ ኣብ ማሕበር ኣእምራውን ምዕባላውን ስንኩላን ዝተጠርነፉ 150 ኣባላት ኣለዉ። ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ ኢራን። ኢራን ብመጻብቦ ሆርሙዝ ክሓልፋ ንዝፈተና ክልተ ንግዳውያን መራኽብ ኣብ ትሕቲ ቁጽጽር ከም ዘእተወት ኣፍሊጣ። ሓለዋ ሰውራ ኢራን ኣብ ዘውጽኦ መግለጺ፣ እተን መራኽብ ብዘይ ፍቓድ ናብቲ መጻብቦ ብምእታወንን ንሕጊ ባሕሪ ብተደጋጋሚ ብምጥሓሰንን ከም እተታሕዛ ሓቢሮም። ጽዕነተን ንምፍታሽን ተወሳኺ መርመራ ንምግባርን እተን መራኽብ ናብ ገማግም ባሕሪ ኢራን ከም ዝተወስዳ ዝጠቐሱ ኣዘዝቲ ሓለዋ ሰውራ ኢራን፣ ብዘይ ፍቓድ ብመጻብቦ ሆርሙዝ ክትሓልፍ ዝፈተነት ዋንነት ግሪኽ ዝኾነት ሳልሰይቲ ንግዳዊት መርከብ እውን መጥቃዕቲ ከም ዝተፈጸመላ ገሊጾም። ምዝራግ ጸጥታን ስርዓትን መጻብቦ ሆርሙዝ ዘይስገር ቀይሕ መስመር ምዃኑ ሓለዋ ሰውራ ኢራን ኣጠንቂቑ ኣሎ። ብኻልእ ወገን፣ ሰበ ስልጣን ምክልኻል ኣሜሪካ ብሰራዊት ኢራን ኣብ መጻብቦ ሆርሙዝ ተጻዊዱ ዘሎ ነተጉቲ ንምእላይ ክሳብ 6 ኣዋርሕ ክወስድ ከም ዝኽእል ንኣባላት ባይቶ ኣሜሪካ ኣብ ዝሃብዎ መብርሂ ገሊጾም። ይኹን እምበር፣ ነቶም ነተጉቲ ናይ ምእላይ ስርሒት ክጅመር ዝኽእል ኣብ መንጎ ኣሜሪካን ኢራንን ዝካየድ ዘሎ ኲናት ጠቕሊሉ ምስ ዘብቅዕ ጥራይ ምዃኑ እቶም ሰበ ስልጣን ሓቢሮም ኣለዉ። ኢራን ብርክት ዝበለ ዘመናዊ ነተጉቲ ኣብቲ 20 ሚእታዊት ካብ ቀረብ ነዳዲ ዓለም ዝሓልፈሉ መስመር ከም ዘጻወደት እዮም ጸብጻባት ዝሕብሩ። ኣምባሳደራት ኣባል ሃገራት ኤውሮጳዊ ሕብረት ኣብ 2026 2027 ንዩክሬን ወለድ ዘይብሉ 90 ቢልዮን ዩሮ ልቓሕ ንምሃብ ንዝወፀ እማመ ኣጽዲቖሞ። እቲ እማመ ትማሊ 22 ሚያዝያ ብዓብላሊ ድምፂ ከም ዝጸደቐ ተሓቢሩ ኣሎ። ብመሰረት መግለጺ ኤውሮጳዊ ሕብረት፣ 60 ቢልዮን ካብቲ ልቓሕ ጠለባት ምክልኻል ዩክሬን ንምምላእ፣ ዝተረፈ 30 ቢልዮን ድማ ንሓፈሻዊ ባጀት መንግስቲ ንምድጋፍ ከም ዝውዕል ተፈሊጡ። ሃንጋሪ ኣቐዲማ እቲ እማመ ብናይ ቀውፊ መሰላ ክትዓግቶ ምጽንሓ ዝፍለጥ እዩ። እዚ ከምዚ ኢሉ እንከሎ፣ ኣምባሳደራት ኤውሮጳዊ ሕብረት ኣብ ተመሳሳሊ መዓልቲ ኣብ ልዕሊ ሩስያ መበል 20 ሓድሽ ዙርያ እገዳ ንምጽዳቕ ኣብ ስምምዕ በጺሖም። እዚ ሓድሽ ስጉምቲ ብቐንዱ ንጽላታት ጸዓትን ፋይናንስን ሩስያ ዒላማ ዝገበረ ከም ዝኾነ ሰብ መዚ ናይቲ ሕብረት ገሊጾም ኣለዉ። ከም ኣካል ናይቲ እማመ፣ ኤውሮጳዊ ሕብረት ኣብ ምልላስ ነዳዲ ዝነጥፋ 43 መራኽብን 20 ባንክታትን ሩስያ ንምእጋድ መደብ ከም ዘለዎ ተሓቢሩ ኣሎ። ኤውሮጳዊ ሕብረት ብ6 ለካቲት መበል 20 ሓድሽ ዙርያ እገዳ ኣብ ልዕሊ ሩስያ ንምጽዳቕ ዝዓለመ ውሳነ ከም ዝኣመመ ዝዝከር እዩ። ኲናት ዩክሬን ቅድሚ 4 ዓመታት ካብ ዝጅምር፣ ኤውሮጳዊ ሕብረት ንጽላታት ጸዓት፣ ፋይናንስን ቴክኖሎጂን ሩስያ ዕላማ ዝገበረ 19 ዙርያታት እገዳ ከም ዘጽደቐ ጸብጻባት ይሕብሩ። እቲ ሕብረት ኣብ ልዕሊ ሩስያ ብዘጽደቖ እገዳታት ትሪልዮናት ዶላራት ቁጠባዊ ክሳራታት ከም ዝወረደ እዮም ዝገልጹ። ዝኸበርኩም ተኸታተልትና፣ ዜና ንምዝዛም ቀንዲ ነጥብታት ክደግመልኩም። ፕሬዚደንት ኢሳያስ ኣፈወርቂ ካብ ፕሬዚደንት ዚምባብዌ ዝተላእኸ መልእኽቲ ተቐቢሎም። ዲጋ ከርከበት ትሕተ ባይታዊ ማይ ብምህብታም ንልምዓት ጀራዲን ዓቢ ድርኺት ከም ዝፈጠረት ተሓቢሮም። ኤርትራዊ ማሕበረ ኮማት ስዊዘርላንድ፣ ሽወደን፣ ኣሜሪካን ቀጠርን ዝተፈላለየ ንጥፈታት ኣካይዶም። ኢራን ብመጻብቦ ሆርሙዝ ክሓልፋ ንዝፈተና ክልተ መራኽብ ኣብ ትሕቲ ቁጽጽር ከም ዘእተወት ኣፍሊጣ። ኣምባሳደራት ኤውሮጳዊ ሕብረት ንዩክሬን ወለድ ዘይብሉ 90 ቢልዮን ልቓሕ ንምሃብ ንዝወፀ እማመ ኣጽዲቖሞ። ደቡብ ኮርያን ቪየትናምን ኣብ መዳይ ኒውክሌሳዊ ጸዓት፣ ቴክኖሎጂን ጸጥታን ምትሕብባር ንምድንፋዕ ተሰማሚዐን። ነዚ ሰዓት ዝተዳለወ ዜና ተዛዚሙ ኣሎ። ምስ ተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ መዓልቲ።